ሰላም ከመይ ትኾኑ ቤተሰብቲ ዜና ዲፕሎማሲያዊ ዓወት ኤርትራ ዘበሰረ ታሪኻዊ ስምምዕ ኤርትራን ግብፅን ዝርዝር ዛዕባታት ካብ ግብፅን ካይሮን በፂሕና ኣሎ። ቻናልና ሳብስክራይብ ብምግባር ቤተሰብ ኩኑ እንዳበልና ናብቲ ዜና ክነሕልፈኩም። ንናይ 5 መዓልታት ዑደት ንግብፂ ዝገሸ ፕሬዚዳንት ኤርትራ ኢሳያስ አፈወርቂ ምስ ፕሬዚዳንት ዓብደልፋታሕ አልሲሲ ተራኺቦም ተዛትዮም። ፕሬዚዳንት ኤርትራ ኢሳያስ አፈወርቂ በፕሬዚዳንት ዓብደልፋታሕ አልሲሲ አቀባብላ ተገይሩሉ። ሚኒስተር ጉዳያት ወፃኢ ስደትን ኣብ ወፃኢ ዝሰርሑ ግብፃውያንን ዶክተር በድር ዓብደልዓቲን ሚኒስተር ጉዳያት ወፃኢ ኤርትራ ሚስተር ዑስማን ሳልሕ መሐመድ እውን ከም ዝተረኸቡ እቲ መርበብ ሓበሬታ የመላኽት። ፕሬዚዳንት ኢሳያስ አፈወርቂ ፕሬዚዳንት ግብፂ ዓብደልፋታሕ አልሲሲ ብዝገበረሉ ዕድመ መሰረት እዩ ናብ ግብፂ ኣቕኒዑ። እቲ ብሚኒስተር ጉዳያት ወፃኢ ዑስማን ሳልሕ ዝተሰነየ ልኡኽ ኤርትራ ኣብ ጽምብል መመረቕታ ዓብዪ ሙዚየም እታ ሃገር ክሳተፍ እዩ። ፕሬዚዳንት ኤርትራ ኢሳያስ አፈወርቂ ፕሬዚዳንት ግብፂ አልሲስን ኣብ ቤተ መንግስቲ ተራኺቦም ሰፊሕ ዝርርብ ከም ዘካየዱ ሓበሬታ መንግስቲ ግብፂ የመላኽት። እቶም መራሕቲ ሃገራት ኣብ ክልቲኣውን ዞባውን ዛዕባታት ዘትዮም ኣለው። ኣብቲ ዝገበርዎ ዝርርብ ፕሬዚዳንት ግብፂ ዓሚቕ ዝሰረቱ ስትራቴጂካዊ ዝምድና ክልቲአን ሃገራት ኣስሚሩሉ። ኣብ ርክቦም ክልቲኦም መራሕቲ ንዞባዊ ምዕባለታት ዘለዎም መራያታት ድሕሪ ምልውዋጥ ፕሬዚዳንት አልሲሲ ሃገሩ ንላዕላውነት ግዝኣታዊ ሓድነትን ኤርትራ ንምድጋፍ ዘለዋ ጽኑዕ ተወፋይነት ደጊሙ ኣረጋጊጹ። ፕሬዚዳንት ኢሳያስ ብወገኑ ግብፂ ምድልዳልን ምርግጋእን ዞባ ቀርኒ ኣፍሪካን ምብራቕ ኣፍሪካን ዘለዋ ታራ ዓሚቕ ኣድናቆቱ ገሊጹ። ብዘይካዚ ኣብ ዞባ ቀርኒ ኣፍሪካ ዘሎ እዋናዊ ምዕባለታት ዝድህሰሱ እቶም መራሕቲ ኣብ ሱዳን ዝካየድ ዘሎ ኩናት ዘብቅዕሉ መንገድታት ዘለዎም ኣራያታትን ተመያይጦም። ክልቲኦም ቅድምን ልዕልን ኩሉ ኣድላይነት ምድጋፍ ሃገራውን መንግስታውን ትካላት ሰራዊት ሱዳን ብምርድዳእ ዝኾነ ይኹን ጎናዊ ትካል ንምፍጣር ዝግበር ሃቐነ ነፂጎም። ሓድነት ሱዳን ንምርግጋጽ ግዝኣታዊ ሓድነት ከምኡውን ምዕቃብ ሃገራዊ ላዕላውነት ንምርግጋጽ ዘለዎም ተወፋይነት ድማ ኣስሚሮምሉ። ኣብ ዝሓለፈ እዋን ኒያላ ርእሰ ከተምኡ ዝገበረ ዳዕመ ሰሪዕ ዝመርሖ ተመዓዳዳዊ መንግስቲ ሱዳን ንመመስራት ብደገፍ ኢሜሬት ኣብ ኬንያ ጻዕርታት ክገብር ከም ዝጸንሐ ኣይርሳዕን። እዚ ከምዚ ኢሉ እናሃለወ እቲ ሰፊሕ ደገፍ ግብፅን ኤርትራን ከም ዘለዎ ዝንገር ሰራዊት ሱዳን ካብታ ኣገዳሲት ምዕራብ ሱዳናዊት ከተማ አልፋሻር ብሓይል ዳዕመ ሰሪዕ ተደፊኡ ድሕሪ ምውፁ ኩነታት ሱዳን ኣዝዩ ኣተሓሳሳቢ ኮይኑ ምህላው እውን ይፍለጥ። ኣብቲ ርክብ ክልቲኦም ፕሬዚዳንታት ኣብ ሶማልያ ዝረአ ዘሎ እዋናዊ ምዕባለታት እውን ብምልዓል ነቲ ኣብ ስሉሳዊ ምዕባለ መራሕቲ ግብፂ ኤርትራን ሶማልያን ኣብ ኣስመራ ጥቅምቲ 2024 ዘውፅኦ ሓበራዊ መግለፂ ዝተገለጸ መርገፂ ሃገራቶም ደጊሞም ኣረጋጊጾም። እቲ መግለፂ መሰረታዊ መትከላት ኣህጉራዊ ሕጊ ብፍላይ ድማ ላዕላውነት፣ ነፃነት፣ ግዝኣታዊ ሓድነትን ሶማልያን ኩለን ሃገራት እቲ ዞባን ምኽባር ከም ዘድሊ ኣስሚሩሉ። ኣብ መንጎ ኤርትራን ግብፅን ኣብዚ እዋን ጽቡቕ ዝምድና ከም ዘለዎ ዝፍለጥ ኮይኑ ብደረጃ መራሕቲ ይኹን ሚኒስተራት ጽዑቕ ርክባት ክካየዱ ከም ዝጸንሑ ይፍለጥ። ኣብ ዝሓለፈ ዓመት ፕሬዚዳንት ኢሳያስ ኣብ ግብፂ ናይ 3 መዓልታት ዑደት ከም ዘካየደን ፕሬዚዳንት አልሲሲ ብወገኑ ኣብ ኤርትራ ዑደት ብምግባር ፕሬዚዳንት ሶማልያ ሓሰን ሼክ መሐመድ ዝተረኸበሉ ስሉሳዊ ኪዳን መስሪቶም ምንባሮም ይዝከር። ኣብዚ እዋን ኣብ መንጎ ኤርትራን ኢትዮጵያን ብጉዳይ ዓሰብ ዝተለዓለ ቀዳማይ ሚኒስተር ኢትዮጵያ ብተደጋጋሚ ንዋንነት እታ ወደብ ኣመልኪቱ ዝተፈላለየ ምክንያታትን ሙግትን ኣብ ዝፅሕትረሉ ዘለዋን እዩ ፕሬዚዳንት ኢሳያስ ኣብ ግብፂ ምብፃሕ ዘካይድ ዘሎ። ኣብ መንጎ ኢትዮጵያን እታ ታሪኻዊት ጸላኢተይ እትብላ ግብፅን ኣብ ብሰንኪ ዓብዪ ግድብ ህዳሴ ብዝተፈጠረ ፍልልይ ዛጊት ብዘተ ክፍታሕ ስለ ዘይከኣለ ብፍላይ ድሕሪ ምዝዛም እቲ ግድብ እቲ ኣብ መንጎ ዝጸንሐ ፖለቲካውን ዲፕሎማስያውን ቁርቁስ ገና ዓሚቑ እዩ ዘሎ። ሰበስልጣን ኢትዮጵያ ድማ ብተደጋጋሚ ንግብፂ ብሽርሕን ተጻባኢ መርገፅን ብፍላይ ዕጡቓት ተቃወምቲ ብምዕጣቕ ክኸሱ ይስምዑ። ኣብ ዝሓለፈ ሰሙን ፊልድ ማርሻል ብርሃኑ ጁላ ናብ ግብፂ ብዘቕንዑ ዝመስል ቃና ኢትዮጵያ ብዘይ ባሕሪ ንዘትረፍዋ ዝበሎም ብስም ዘይጠቐሶም ሓይልታት
ወፃኢ ክወቅስ ተሰሚዑ እቶም ን60 70 ዓመታት ስርሖም መሬት ተኸቢብና ክንተርፍ ዝገበሩና ጸላእቲ ስርሖም ቀጺሎም ላለው ድሕሪ ምባል እቶም ቀንዲ ወነንቲ ናይቲ ንኢትዮጵያ ብመሬት ናይ ምዕጻው አጀንዳ እቶም ታሪኻዊ ጸላእትና እዮም ክብል ተሰሚዑ ኣሎ። ባርከስ ነዚ ሰዓት ዝበጽሐና ሓበሬታ ነዚ መስል ነይሩ። ቀጸልቲ ምዕባለታት ተኸታቲልና ክነቕርበልኩም ኢና። ቻናልና ሳብስክራይብ ምግባርኩም አረጋግጹ። ሰላም